መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣውኽ ግና መሰለይ ፍትሒ ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ሙቕ ሰላምታ ናይ ብፃሕኩም ክቡራት ተኸታተልትና ከመይ ትውዕሉ? ሎሚ 11 ሰነ 2019 ናብቲ ኣብ ዕለት 24-25 ግንቦት 2019 ኣብ ዋሽንግተን ዲሲ ዝተኻየደ ናይ ኣክል ኮንፈረንስ ኢና ክንመልሰኩም። ኣብዚ ቐሪብናዮ ዘለና መደብ ከዓ መስትያት ቤትና ናብ ሰሜን ኣሜሪካ ዘካየደቶ ጉዕዞን ዝነበራ ዝኽርን ክደስስ እያ። ድሕሪ ዝሓፃር መሰጋገሪ ተመሊስና ክሳዕ ንመፃኩም እምበኣር ምሳና ፅንሑ። እቲ ምእካል እኳ ቀደም ኣኺሉና እንተነበረ ከምዘን ዝሓለፋ ቁርብ ኣዋርሕ ገይሩ ግን ህዝቢ ኤርትራ በቢ ዘለዎ ንፍትሒ ናፊቑ ጉልባቡ ቐሊዑ ይኣኽለኒ ኣይበለን። ማሕበራዊ መራኸቢታት ኤርትራውያን ብፍላይ ከዓ ኣብ ፌስቡክ ብተናፀልን ብጉጅለን ዓሰርተታት ኣሽሓት ኤርትራውያን ካብ መላእ ዓለም ናይ ኣክል መልእኽቶም ኣመሓላሊፎም እዮም። በዚ ምኽንያት እውን ቁጥዕ ህዝቢ ኤርትራ ሰማይ በፂሑ እዩ። መስትያት ቤትና ንሓቀኛ ምስሊ ሃገርና ንምንፅብራቕ ናይ ፍትሒ መለኸት ኮይና ስለ እተዓዩ ድማ ነቲ ዝነበረን ዘሎን ናይ ኣክል ብድሆታት ደድሕሪኡ እናኸደት ከተጋውሖ ሓላፍነት ተሰሚዕዋ ሰሪሓትሉ እያ። ዝሓለፈ 24-25 ግንቦት 2019 ኣብ ሰሜን ኣሜሪካ ኣብ ከተማ ዋሽንግተን ዲሲ ሰፊሕ ሰላማዊ ሰልፍን ሲምፖዚየምን ኣሎም ዝተሰምዐ እምበኣር መስትያት ቤትና ናውቲ መሳርሒ ዜና ጠርኒፋ ከይተወላወለት እያ ናብ ዋሽንግተን ነቒላ። ብርግፅ ካብ ማእከላይ ስቱድዮና ማለት ካብ ጀርመን ልዕሊ ኢልና ልዕሊ 6200 ኪሎ ሜትር ነቲ ሰፊሕ ከይድ ውዕልካ ዘይውዳእ ኣትላንቲካዊ ውቅያኖስ ሰንጢቕና ናብ ኣሜሪካ ክንበፅሕ ቀሊል እኳ እንተዘይነበረ ድሌት እንተሎ ግን ኩሉ ይከኣል ስለ ዝኾነ ምስ ኩሉ ፋይናንሳውን ጥዕናውን ፀገማት ኣዳላውን ኣቕራብን መስትያት ቤትና ኣብቲ ቦታ ክንርከብ ኣይተፀገምናን። ጉዕዞና ናብ ዋሽንግተን ዲሲ ካብ ከተማ ፍራንክፈርት ጀሚሩ። ናብ ዋሽንግተን ክንበፅሕ ብቐጥታ ልዕሊ 8 ሰዓታት ክንበረር ነይሩና። ምስ ቁጠባና ዩናይትድ ዝተባህለት ሕስር ዝበለት መንገዲ ኣየር ክንወስድ እኳ እንተነበረ መደብና ብዝኾነ ኣጋጣሚ ግን ነቲ ሓሰርቲ ነፋሪትና ሓንቲ ግዝፍቲ ዘመናዊት ናይ መንገዲ ኣየር ሉፍታንሳ ዝኾነት ቦይንግ ዝዓይነታ ነፋሪት እያ ተኪኣታ። ነቲ ኣሰልቻዊ ናይ በረራ ሰዓታት ከዓ ከይተፈለጠና ኢና ፅፅ ኣቢልና እዮ። ኩነታት ኣየር እውን ከምቲ ዝበለፀ እዩ ነይሩ። ዋሽንግተን ዲሲ ኣብ ዳላስ ዝተባህለ ኣህጉራዊ መዕርፎ ነፈርቲ ምስ ዓለምና ወረቓቕትና ኣርኢና ክንወፅእ ነዊሕ እኳ እንተተፀበና እቶም ኣብቲ መዕርፎ ነፈርቲ ኮይኖም ብናፍቆት ዝፅበዩና ዝነበሩ ኣሕዋት ደለይቲ ፍትሒ ግን ኣይማረሩን። እኳ ድኣ ምስ ተራኸብና ደስ እናበሎም ናብ ቤቶም ወሲዶም ግቡእ ንጋሻ ዝግበር ኣቀባብላ ግበሩልና። ዝኣተናሉ ዕለት ካብ ሰላማዊ ሰልፊ ዝካየደሉ ዕለት ቅድሚ 2 መዓልታ ስለ ዝነበረ ነቲ ምስ ጀርመን ዘሎ ናይ ሰዓታት ፍልልይን ናይ ጉዕዞ ድኻማትን ክወፃልና ሓጊዙና እዩ። ናይ ፈለማ ስራሕና ቅድሚቲ ሰልፊ ዝካየደሉ ሓደ መዓልቲ ናብ ዋይት ሃውስ ብምኻድ ከዓ ነቲ ሰልፊ ዝኸውን መወዓውዒ መደብ ሰሪሕና ዘርጋሕና። ንፅባሐይቱ ዕለት 24 ግንቦት 2019 መዓልቲ ሰላማዊ ሰልፊ ስለ ዝነበረ ኣብ ሰዓትና ኣብ መበገሲ ቦታ ማለት ኣብ ፊት ዋይት ሃውስ ተረኸብና። ካብታ ደቂቓት ሒዝና ከዓ ምስ ቀረፅቲ ቪድዮ ኣባላት ኤሪሳት ብምዃን ንተሳተፍቲ እቲ ሰልፊ ቃለ ምልልስ ክንገብርን ነቲ ሃዋህው ክንፅብፅብን ብስራሕ ተዋጠርና። ፀሓይ ዋሽንግተን ንሰዓታት ኣብ ግዳም ደው ክትብል ዝሕግዝ እኳ እንተዘይነበረ በታ መዓልቲ ግን ፀሓይ ዝተሰምዖ ኤርትራዊ ኣይነበረን። ሰልፊ ተጀሚሩ ብጎደናታት ዋሽንግተን ጭርሖታት እናተጨርሐ ጉዕዞ ናብ ኤምባሲ ይግደፍ ኮነ።
ህዝብ ኤርትራ ያአከልና በለ ናብ ኤምባሲ ህግደፍና ተቃረበ መስመጸ ግን አባላት ስርዓት ህግደፍ ጭንቀቶም ሰማይ አረገ ያአከል ዝብል ብርቱዕ ድምጽ ደለይት ፍትሒ ዝሰማዓት ኤምባሲ ኸአ ቀሪባ ተወን ዝጸንሐት ዓበይቲ መጉልሒ ድምጽታት ብምውላዕ ንጻውዒት ደለይት ፍትሒ ክትዕፍን ጓይላ ኸፈተት ገለ ንስርዓት ህግደፍ ዝሕለቑ ኤርትራውያን ብወገኖም ብሕብሪ ባንዴራ ኤርትራ ዝወቀበ ጽላል እናተዋዛወዙ ኣዴታት ባንዴራ ኤርትራ ዝሕብሩ ሽፎን ወዴን ደቂ ተባዕትዮ ብባንዴራ ኤርትራ ዝተሰርሐ ክራባታ ኣብ ክሳውዶም ኣንጠልጢሎም በቲ ኤምባሲኦም ዝኸፈተሎም ደርፍታት ንሰልፈኛታት ክሕርቑ ሽሽ ይብሉ ነበሩ ኣብቲ ኸባቢ ዝቕመጡ ኣሜሪካውያን ኣብ ገዛውቶም እንታይ ዓይነት ናዕቢ ከም ዝተላዕለ ክፈልጡ ተጸገሙ ንኣብነት ሓንቲ በቲ ጎደና ተሓልፍ ዝነበረት ኣሜሪካዊት ናባና ቅርብ ኢላ እንታይ እዩ ዝኽሉ ድምፂ እንታይ እዩ ተረኺቡ ክትብል ሓተተትና ኤርትራውያን ተኣኪቦም ናብ ኤምባሲኦም ብምምጻእ ናይ ተቃወሞ ሕቶ ስለ ዘለዓሉ ድምፆም ንዘይምስማዕ እዩ ሙዚቃ ከፊትሎም እቶም ውሑዳት ቀይሕ ዝበዝሖ ኣልባሳት ወዲኦም ዝስዕስዑ ዘለዉ ከዓ ንመንግስቶም ብምድጋፍዮም ደው ኢሎም ዘለዉ በቲ ሓደ ወገን ከዓ ቅሬቶኦም ዘስምዑ ኤርትራውያን እዮም ምስ በልናያ ርእሳ ሓዘት ካብዚ ኩሉ ዕግርግር ግን እቲ ኤምባሲ ንምንታይ ሕቶ ናይቶም ሰልፈኛታት ደቂ ሃገሩ ተቐቢሉ ናብ መንግስቲ ናብ ዝምልከቶ ኣካል ዘየመሓላልፈሎም ክትብል ደጊማ ምስ ሓተተትና ግን መልሲ ክንረኽበላ ኣይከኣልናን ኣነ ብውሽጠይ ግን ሓፊረ ኤርትራዊ መስሓቅ ሓላፍ መገዲ ኮይኑ ክትርእን ከለኻ ከብድኻ ዝቐርፅ እዩ ብሰንኪ ንኩሉና ዘይጠቀም ስርዓት ኣብ ስደት ዓይንና ክንናቆር ዓለም ከዓ ብቐና ክትዘናጋዕ ብዙሕ ኣይመድለየን ነይሩ ግን ከዓ ውዒልናዮ ኢና እቲ ሓደ ይኣክል ክብል እቲ ኣፊቱ ዘሎ ከዓ ይቐፅል ክብል ኣብ በበይኑ ዓለም ምንባር መሪፅና ስእሊ ኢሳያስ ምውዝዋዝ ሃገራውነት ዝመስሎም ኤርትራውያን ክትርእን ከለኻ ከዓ ዝያዳ ልብኻ ይጉዳእ ብዝኾነ እተን ዝተፈቕዳልና ናይ ሰልፊ ሰዓታት ስለ ዝተወድኣ ብቐጥታ ናብቲ ኣኼባ ዝካየደሉ ሆቴል ክንከይድ ስለ ዝነበረና ካብቲ ኤምባሲ ረሓቕና ንሳቶም እውን ሙዚቃ ብምጥፋእ ንውሻጣ ኣተው ናቶም ስራሕ ሳዕስዕካ ምኻድ ጥራሕ ስለ ዝነበረ እውን ቀልጢፎም ነናብ ገዛውቶም ተፋነው እቶም ይኣክል ክብሉ ዝበዕሉ ግን ገና ይህን ምህን ክብሉ ስለ ዝነበሮም ቃልሶም ክቕፅሉ ኣብ ኣዳራሽ ተራኺቦም ክመያየጡ ጀመሩ ንሕና እውን ስራሕና ቐፀልና ህዝቢ ነናብ ቤቱ ምስ ተፈደሰ እውን ሓበሬታ ኣብ ግዜኡ ናብ ህዝቢ ንምዝርጋሕ ለይቲ እውን ስራሕ ሚድያ ክንሰርሕ ክንድቅስ ኣይነበረናን ምስ ናይ ኤሮጳ ሰዓታት ተመዛቢሉ መዓስዩ ቀትሪ መዓስዩ ለይቲ ክሳብ ዝተሓዋወሰና እውን ኮንና ብድሌትካ እትገብሮ ስራሕ ግን ንውሽጥኻ ዕግበት ስለ ዝፈጥረልካ ዝደኸምካ ኮይኑ ኣይስምዓካን እንታይ እዋኑ ዓርቢ ተወዲኡ እውን ቀዳም ተቐልቀለት በታ መዓልቲ እውን ኣኼባ ቐፂሉ ስለ ዝወዓለ ተተኺልና ቃለ መለልስ ክንገብር ውዓልና ኣብ ዋሽንተን ልዕሊ ኩሉ ዝገረመና ግን ሓደ ነገር ነይሩ ነዛ መብዛሕትኡ እዋን ብሓደ ውልቀ ሰብ እትዝወር ማዕከል ሓበሬታ ዝኾነት መስትያት ቤትና ህዝቢ ዘለዎ ፍቕርን ኣድናቐቱን ክገልፀልና ንከሎ እዩ ኣብ ኣሜሪካ ተወሊዶም ዝዓበዩ እኳ ብሰንኪ ስድራ ቤቶም ዘሕደረሎም ፅልዋ ንመስትያት ቤትና ኣፀቢቖም ዝፈልጡ ህፃናትን መንእሰያትን ረኺብና ብዕረፍቲ ካብ ዓዲ ዝመፃን ኣብ ኣሜሪካ ዝነብራ ብዕድመ ዝደፍአ ኣዴታት እውን ብመስትያት ቤትና ሕጉሳት ምዃንን ገሊፀናልና ኣብ ጎድንና ከም ዘለዋን ብዝከኣለን ክሕግዛ ከም ዝደልያን እውን ዝነገራና ነይረን እየን ብሓቂ ኣብ ኣሜሪካ ልዕልቲ ስራሕና ህዝቢ ፍቕሩ ገሊፁልና እዩ እሞ በዚ ኣጋጣሚ ብልቢ ከነመስግን ንደሊ ዝተገብረልና ኣቀባብላ ስርሖም ገዲፎም ኣብ ገዛውቶም ተቐቢሎም ብመካይኖም ካብ ዲሲ ናብ ቨርጂንያን ክሳብ ሜሪላንድን መዕረፎ ነፈርትን ከመላለሱና ዝቐነዩ ብሓቂ ውዕለቶም ብዙሕ እዩ ኣብ ሰልፍን ኣብ ሲምፖዚዮምን ከም ተሳታፊ ዝነበረ ህዝቢ ዝሃበና ሞራልን ምዉቕ ናይ ምትብባዕ ቃላትን ብሓቂ ኣበርቲዕና ክንሰርሕ ዝደፋፊ እዩ ኣነ ብወገነይ ብሓቂ ተደኒቐ እየ ብፍላይ ገለ ኣዴታት ልክዕ ካብ ማህፀነን ከም ዝወለዳኒ ሓቒፈን ክስዕማንን ብዛዕባ ጥዕናይ ኣጥቢቐን ክሓታንን ከለዋ ብሓቂ ሓልዮቶን ኣንቢዕኒ እዩ እቶም ብመንገዲ ምዕቡል ቴክኖሎጂ ጥራሕ ዝፈልጦም ናይ ርሑቕ መሳርሕተይ ኣባላት ሳተላይት ቴሌቭዥን ኤሪሳት እውን ብኣካል ስለ ዝረእኽዎምን ዘለዎም ናይ ሓቢርካ ምስራሕ ሕርፋንን ሞራለይ ሓፍ ኣቢልዎ እዩ እሞ መስትያት ቤትና ብዝነበራ ግዜ ሕጉስቲ እያ ሻምኖይ ትግደፊ ዋዛ ኮኮረ ብበይኑ ናለይ
መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ኣወቕ ግና መሰለይ ፍትሒ